ኣንታይ እየ ባ ክንድዚ ንኣየ ዝፈትኹም ንሲ ብምንታይ እየ ክገልፀልኩም? መድሃኒኣለም ፍትው የብልኩም። ኣደ ቆልዓ ነይረን መቸም ብንእሱ ዘይስሕት ብንእሱ ዘይዓብድ የለይ እሞ እዘን ሰበይቶም ዝኾነ ነገር ክሰርሓ ምስ ተልዓላ ናብዛ ሓንቲ ዝለመድዋ ሰበይቲ ክኸዱ ከለዉ እዚ ቆልዓ ተሓዲጎምዎ ክበኪ እዩ። እዚ ቆልዓ ሒዞምዎ ከይዶም። እዛ ዝኸድዋ ኣለዉ ሰበይቲ ኣደ ቆልዓ እያ። እተን ሰበይቲ ቆልዓ ብኹ ኢለን ከጥብይኦ እዚ ቆልዓ ተረይኦ ዘይወደን። ኣነ ንዚ ወደይ ንዚ ቆልዓ እዚ ክቐትሎ እየ ኢለን። ትርጉመ ነገር የለይ እሞ ሰላም ይግበረና። ንላዕሊ ንታሕቲ ክንተሓላለፍ ከም ናይ ቀደምና፣ ንላዕሊ ንታሕቲ ክንተሓላለፍ ከም ቀደምና። ኣታ እስኻ እዚ ኢኻ፣ ኣታ እስኺ እዚ ኢኻ ኣየብለና። ሰላም ሰላም፣ ናይ ኣማን ነፂ ዩቲዩብ ቻናል ተኸታተልቲ ዝኾንኩም ቤተሰብ፣ ሃመን ኢኹም? ዳሕና ድኹም? ያው ንሕና እግዚኣብሔር ኣምላኽ ይመስገን ዳሕና ኢና ቤተሰብ። ያው እንኳዕ ንብርሃነ ትንሳኤኡ ብሰላም ኣብፅሐኩም ኣብፅሐና መላእ ክርስትያን ውሽጢ ዓዲ ደገ ኢለ ኣለኹም እናበልኩ ቤተሰብ። ያ ምስ ትሪእና ኣለኹም ሎማዓንቲ ሰሲ ኢልና እኒና እኳዕ ኣብፅሐኩም እናበልና እስቲ ብሌነይ ዝኾነ በልዮ። እኳዕ ኣብፅሐኩም ቤተሰብና እሞ። ሰላም ፋሚሊ፣ ከመይ እኒአኹም? ዳሕና ድኹም? ያው ኣብ ውሽጢ ዓዲ ኣብ ወፃኢ ለለኹም ብምልእኹም ኣሕዋትና ተኸተልቲ እምነት ክርስትና ለበዓለ ትንሳኤ እንኳዕ ብሰላም ኣብፅሐና ኣብፅሐኩም ፋሚሊ። ያው ለለኹሞ ሰላምኩም ብዝሕዝሕ የበለልና ፋሚሊ። ያው ስለ ኣቡደይ ካብ ኣቡደይ ሰላም ትበልኩም። እሺ እሺ እሞ ሰላም ሰላም፣ ከመይ እኒአኹም? እንኳዕ ንበዓል ትንሳኤ ኣብፅሐና ተኸተልቲ እምነት ክርስትያን። እንኳዕ ላብ ዝደለናዮ በዓል ትንሳኤኡ ኣብፅሐና። ኣንሕና ብፅቡቕ ሕማማት ኣሕሊፍና ኣለና። እስኻትኩም ከ ከመይ ኢኹም ኣውዒልኩምዎ? ከመይ ኢኹም እኒአኹም? ያው ኣንሕና ፅቡቕ ላብዚ ደሪስና ኣለና። ዝረ ዝረ እኳ እንታይ ድዩ መሲልካ ኢማዋይ፣ ልብላዕ ልስተ ዋላ ይቕረበለይ እምበይ ኣነ ሓደ ሓደ ነገር ዝለመድክዎ ነገር ያው ጆቴ ካብ ጎነይ ብምኻዱ፣ እዞም ደቂ ኢለ መቐለ ለለዉ ትሪእዎ ኣለኹም ተኣኻኺብና ንውዕል ነበርና። ከም ሃፍቲ ግነትና ዝተፈረየ ዝተገነየ ንበልዕ ንሰቲ ነበርና። ብሕፅረት ነዳጅ ትሪእዎ ኣለኹም ያው ቁሩብ ድብር ኢልኒ ብበይንና መዓል ተረዲእካ? ብበይንኻ መዓል እንታይ ድዩ ኢሉ ንጉሰ ኣባዲ፣ ብለይ ሓውካ ይጥዕምን እየ ኢሉ። እና ውላድ ቤተሰብ ኮንካ ብሓደ ትበልዖ ትሰትዮ ነበርካ ብበይንኻ ክትኮን ከለኻ ግን ያው ካብ ብቕር ትማሊ ካብ ትማሊ ጀሚሩ ዕግርግርግር ይብለኒ ኣሎ። ጆቴ ዋላ ከም ውላድ መጠን ጆቴ ወይኑ ይኾነ ደገ ወፂኡ፣ ጆቴ ወይኑ ይኾነ ብፍቓዱ ተንከራቲቱ ኣሎ። ሽኳንያ ማእገር ኮይነን ኣለዎ ኣሕዋት ደጀን ኮይነን መድሃኒኣለም ክብሪ ምስገና ይሃበን። ከመስግነን ልደሊ ልዛይደይ ክብሪ ምስገና ይሃባ፣ ንመርስየይ ክብሪ ምስገና ይሃባ። ዋላ ይደግፍኦ፣ ዋላ የብልዖ የስትዮ፣ ዋላ ኣጆኻ ይበሎ እምበይ ኣነ ከም ወላዲት መጠን ኣነ ክበልዕ ከለኹ ወደይ ከ እንታይ በሊዕኻ ትኾን፣ እንታይ ኮን ሰቲኹም ትኾኑ ኢለ ብጣዕሚ እየ ዝጨናነቕ ዝሓስብ። እና ወላዲት ኩሉ ግዜ ልውላዳ በሊዑ ልሓድር ሰትዩ ልሓድር ኣይመስላይ። ወላዲት ኩሉ ነገር እያ ትሓስብ። ፅቡቕ እናሃለየ ሕማቕ እዩ ዝሕሰባ እሞ ፅቡቕ ክትኮንለይ ከማይ የወለዲ ለለኽንለ ኣይተሃወኻ ሰላም ክገብረልና እዩ መድሃኒኣለምና። ንመድሃኒኣለም ተለሚናዮ ሰላም ለይኾን ነገር የለይ። እስኻ ኸ እስኪ እንታይ ትሕልፎ ነገር እኒአካ? ያው ኣነማ እታ ክሕልፍ ጉዳያ ብቻ ግን፣ እዎ ማለትሲ እንታይ እሞ ሲልከ ቡድያ ኣብኡ ናሃለኹ ለሊ ጆቴ ማለት እዩ። ማለትሲ እንታይ ጆቴ ናይ ንኸምቲ ኢልካ እያ ኣዳ ማለት ኩሉ ሻዕ ከምቲ ልተለኽ ኣነ ለም ኣይቀነየ እንታይ ድሞ ሲከ ቡደ በቃ እንታይ እዩ ጆቴ ጆቴ በርግጥ እዎ ትኽክል ጆቴ ዓብዪ ሰብ እንድዩ ዝረባ ለኣየ ተቕነእኒ ለኸ ኢኺ ቡደይ መዓረይ እንታይ ድስ ጆቴ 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 ናልኽስ ኣነ ለንእሽተይ እየ ኮና ዝገዛ። ተረዲእካ ለይቐነ እዩ ወለድ እንድዩ። ኣነ ማለት ውላድ ውላድ እዩ፣ ውላድ ዘዳለኽዎ ነገር የለይ ተረዲእካ። ኣነ ብመጀመርያ ደቀይ፣ ዓበይቲ ደቀይ ብጣዕሚ እየ ዝፈትዮም ዘድንቖም። ሃፍትሸይ እንዳ ሓፍቲ ጓለይ ብጣዕሚ እየ ዘድንቖም። ያው ክንደ መምህር እያ ሃፍትሸይ ኢለ ኣቦ እዩ እነ እዩ ሓወይ ወድነ እዩ በዛ ላይ ወድነ የብለይ ወድነ እዩ። ደቀይ ብሩኻት እዮም ብዝደለኽዎ ነገር እዮም ንዓይ ዘኽብሩኒ። ነገር ግን ኣብ ቀረባ ስለለየለ እየ ጆቴ ጆቴ ዝበልኩ። ሓደ ነገር ለ ኣሕዋተይ ረእይዎ ደቀይ ዘንፀባርቕ ክዳን ይኹን ሽልማት ይኹን ካብ መርሲ ካብ ዛይድ ጓለይ ካብ መርሲ ጓለይ ያው ቅድም ኢለ ካብ ፅጌረዳ ሓፍተይ ክልተ ቅያር ከምቲ ትፈልጦ ዘብረቕረቕ ጥልፊ ክዳን ሓበሻ ስለ ዝኸደነትኒ ብጆቴ ምስ ሰብ ሕማቕ እናሃለኹ ፅቡቕ ዝገበረለይ ደካማ እናሃለኹ ከም ፈላጥ ነገር ስለ ዘኽብሩን ደቀይ ወጣተይ ወጣት ለባማት እዮም። ስለ ዘድንቑኒ እየ ጆቴ ጆቴ ኢለ እምበይ፣ ደቀይ ኩልኹም የኽብረኩም፣ ይናፍቐኩም። ዝኸደንክና ዝሸለንክናለ የኽብረክን ይናፍቐክን። ኣብ ውላድ ደቅኽን ኣብ መርዓ ደቅኽን ጠጠው ኢለ ክውዕል እየ ኣነ። ሰላም ኮይና ሃገረይ፣ ሰላም ኮይና ዓድና፣ ኣብ ጎንኽን ደው ኢለ ናይ ደቅኽን ክርስትና፣ ናይ ደቅኽን መርዓ፣ ናይ ደቅኽን ምረቓ ከሕልፍ ምኘት እኒአኒ እምበይ፣ ቅንእ ኣይትበለ ኣማኑኤል። ደቀይ ደቀይ እዮም፣ ተረዲእካ? ውላድ ውላድ እዩ። እና እሱ ፍልይ ስለ ዝበለ ከም ሓወይ ኮይነ ለደገ፣ ከም ሓፍተይ፣ ከም ዓብዪ ሓወይ፣ ከም ወደይ ለኩሉ ነገር ስለ ኣብ ደገ ዝደለኽዎ ነገር ስለ ብዝኾነ ነገር ስለ ዘፋልጠኒ እየ ጆቴ ጆቴ ኢለ እምበይ፣ ቅንእሰ ይሓስካ ዝበልኩ። ችግር የብሉ። ተረዲእካ? መንፈሳዊ ቅንኣት እየ ኣነ ላሃን ጆቴ ታኾይንኪ በቃ ክፅዋዕ ስለ ዝደለኹ እዩ። ዝሮ ኣብኡ ናሃለኹ እንታይ እየ ክብል ዝደሊ፣ ብራዘር ንገራ፣ ደዊልካ ንገራ ብራዘር ማለት ብጣዕሚ እያ እኮ ሲልካ ኣብዚ ቪድዮ ግዛዕ እዩ እምበይ ብጣዕሚ እያ ትጨናነቕ ኣለና ማዘር። በቃ 10 ሻዕ ምስዚ ኩነታት እናሓሰበት፣ ሓደ ሻዕ በይነይ ኮይና እናበለት ግዛዕ እኒኣ፣ ልኹርየላ ሰብ እንድያ ስኢና እኒና። ዝሮ ብደይለ ስነ ስርዓት ግበሪ፣ ሕደጊ ሕደጊ ላእየ ክትኾርኒ። ከምዚ እዩ ማለት ተመሲልካ ኤማ፣ ጆቴ በዛ ላይ ናብ ኣሕዋቱ እዩ ከይዱ ማለት ስጋ ወይም ስለ ዝወለድክዎ ወይም ስለ ሓውካ ስለ ዝኾነ ኣይኮነን። ናይ መንፈሳዊ ናይ ኣምላኽ ኣሕዋት ኣለዎ፣ ተረዲእካ? ናይ መንፈሳዊ ናይ መድሃኔኣለም ኣሕዋት ደቂ ኣለዎ። ወዲ ዘይኮነ ወዲ ኣምላኽ እዩ፣ ተረዲእካ? ኩሉ ህዝቢ ዓለም ኩሉ በየኣቕጣጭኡ ኣብ ስደት፣ ኣብ በረኻ፣ ኣብ መጣልያ ደቅና ኣብ ማእገሮም ክላሽ ተሸኪሞም ሓንቲ ባኒ በሊዖም እምኒ ተተርእሶም ዝሓድሩ እኳ ኣለዉ። ተመስገን ንኩሎም እየ ኣነ። ኩሎም ህዝቢ ዓለም ወላድ ብምዃነይ ኣነ ንኩሉ እየ ዝፈትየኩም ዝናፍቐኩም። ልወደይ ልበይኑ ኣይሓስብ። ወላድ ስለ ዝኾንኩ ሓደ ነገር መልእኽቲ ከሕልፈኩም ኣሕዋተይ መዓረይ። ማለት ደፋር ደኣ ከይትብሉኒ እምበር፣ ሰብኣይ ነይርዎም ይበሃል። ዛንታ እዩ፣ ተረዲእካ? ሰብኣይ ነይሮም፣ ካብኡ እዘን ሰበይቶም ኣዶ ቆልዓ እየን። እዚ እኮ ኣነ ማለት ወላድ ብምዃነ እየ። ኣዶ ቆልዓ ነይረን፣ መቸም ብንእሱ ዘይስሕት ብንእሱ ዘይዓብድ የለይ እሞ፣ እዘን ሰበይቶም ዝኾነ ነገር ክሰርሓ ምስ ተልዓላ፣ ናብዛ ሓንቲ ዝለመድዋ ሰበይቲ ክኸዱ ከለዉ፣ እዚ ቆልዓ ተሓዲጎምዎ ክበኪ እዩ። እዚ ቆልዓ ሒዞምዎ ከይዶም። እዛ ዝኸድዋ ኣለዉ ሰበይቲ ኣዶ ቆልዓ እያ። ተረዲእካ? እቲ ናይ ውሉድ ነገር ከምፀልካ እየ። ካብኡ እዞም ሰብኣይ እዚ ቆልዓ ዝወዶም ኣቕሚጦም ወዲ ናታ ሰበይቲ ሒዞም መፂኦም። ተረዲእካ? እዘን ሰበይቲ እዞም ሰብኣይ ሃምለ ይገበሩ፣ ፀሓይ ወሪቑ፣ እዘን ሰበይቲ ቆልዓ ብኹ ኢለን ከጥብይኦ፣ እዚ ቆልዓ ተረይኦ ለይወደን። ኣነ ንዚ ቆልዓ እዚ ክቐትሎ እየ ኢለን። ተረዲእካ? ቆልዓ እዚ ተቐቲልክዮ ተፍቲኣ ለላለ ተፍቲኣ ለሎ ቆልዓ ለሓደ ክወለ ተቐታሊ እዩ ኢሎም። እዚ እንታይ ከምፂእኺ ክትብለኒ ኣለካ። ለማንም ነገር ጓል ይኹን ወዲ ይኹን ናይ ሓደ ግለሰብ ውላድ ኣይኮነን፣ ናይ ኩሉ ዓለም ውላድ ኢላ ስለ ትቕንዘ፣ ናይቲ ሓንቲ ቃንዛ ኣደ፣ ናይቲ ሓደ ቃንዛ ኣቦ፣ ውሉድ ውሉድ እዩ። ኩሉ ውላድና እዩ። ንሓደ ወይነ ይሕሰብ እዩ። እዞም ደቀይ፣ እዞም ኣሕዋተይ፣ ክክንዳየ ዝኾንኩም ጌጋ ተሊእንለ ካባኹም ክትእርሙኒ እየ ልምነ እሞ፣ ጀቴ ጀቴ ትበልኩኻ ንባዕለይ ጥቕሚ ሓደ ሓደ ነገር፣ እስኻ ያው ብዝብላዕና ብዝስተ ነገር ስለ ልደገ ወፂ ስለ ለዝናንየኒ እምበይ፣ ኩሉ ህዝቢ ዓለም ደቀይ፣ ቀይሕ ይኹን ፀሊም ይኹን ሓፂር ይኹን ነዊሕ ይኹን፣ ዓለም ኣርኣያ ስላሴ ዝፈጠሮ መድሃኒኣለም ብትኽክል ምግናን ከይመስለኩም። ኣነ ብእውነት ብእውነት ኣነ ኣብ ጃልባ ዝኾነ ነገር ተረኣኹ ይበኪ እየ። ሓደ ነገር ብረድዮ ክሰምዕ ከለኹ ይበኪ እየ። ስለ ዝበክለ እግዚኣብሔር ይመስገን መድሃኒኣለም ኣብ ክፉእ የውድቐኒ። ድሕሪ ሐዚ ለ ከማየ ወላዳት ኣብ ክፉእ የውድቕክን። ከም ላሕሚ ምራኸይ የጋንየና ኣፍ ለኣፍ የሰዓመና ኣሕዋተየ። ዓለም መድሃኒኣለም ብመስቀሉ ብሃይለ ስልጣኑ ክሻብ ሐዚ ለፅንሐና ክብሪ ምስጋና ንዑ ይኹን። ተለሚንናዮ ተፃሊትናዮ እዞም ደቅና ክርተት መርተት ዝብሉ መዕለቢ ስኢኖም ካብ ኦሞራ ከምዚ ኢሎም ሸንኮለል ዝብሉ ምሕረት ዝኽወርድልና ሓደ ሓደ ጸሎተኛ ይሰኣን እሞ ጸሎት ጌርና ንመድሃኒኣለም ተለሚንናዮ ክሳኸዐልና እዩ እየ። ኣቡዴ ማዕረይ ዝሮ ኣነ ለ ማለት እዩ ካብ ብሐዚ ኣብ ቅድሚ ፋሚሊ፣ ኣብ ቅድሚ ኣቡዴ፣ ኣብ ቅድሚ ለመድሃኒኣለም፣ ቅድሚ ለሰበይተይ ማለት እዩ ስጋ ኣቡዴ። እዚ ዛሎማዓንቲ እዚኣ ልታሪክ ትቀመጠለይ። ልምንታይ መሲልካ ከምዚ ኣለኹ ስጋ ኣቡዴ ናሓሰብኮ ልቐነኹ እየ። ፋሚሊ ዋላ ብኻሊእ ብናዕሊ ክመፀኩም እየ እምበይ። በቃ ኣነ እግዚኣብሔር ኣምላኽ ኩሉ ብልፈቐዶ ኮይኑ ስኬተ የለክ ኣለኹ። በቃ ከዚ ዋላ ሃም ቀልዲ ከውግዖ ዋላ ሀዚ ሃም ለይመስል ማለት ኣብዚ ሐዚ ለለኹ ቦታ ኮይንካስ ዋላ ብወግዒ ስለ ዝኾነ ሃመ ወግዒ ክኾን እንዲ ድሕሪ 5 ዓመት ማለት እዩ። ስጋ ኣባዲት እየ ኣነ ማርያም እኒአለክ ኣለኹ ቡዴ ንሓሰብኮ ልቆለኹ ናልበይ ለውግዕ ክለኹ ድሕሪ 5 ዓመት ዋላ ለኣኽብልኒ በቃ ልገዛና እና ልፋሚሊ ዓብዪ ቦታ በፂሐ ከርእየክ እየ። ሲኢልካ ሃምዚ ማለት ምስና መድሃኒኣለም ፍቓድ እንድዩ። ዙሮ ግን ኣነ ብዙሕ ነገር ዝተምሃርክዎም ነገራት እኒኦም ኣብ ህይወተይ። ተረዲእኪ ድዩ ቡደይ? ኣብዚ ሐዚ ዝኸዶ ዘለኹ መንገዲ፣ ዝሓለፈ መንገዲ፣ ልመፅእ ነገር ሲኢለ የስተውዕሎ ኣለኹ እሞ ተረዲእኪ ድዩ ቡደይ? ዙሮ ግን ብድሕሪ 5 ዓመት ዘውዚ እኒኣ ልታሪክ ትመዝገበለይ ኣለኹ ስጋ ኣባተይ። ሃም ቀልዲ እንድየ ለውግዕ ኣለኹ። ሐዚ ተመሲልካ። ኣነ እኳ ናዚ ንፋስ ዝቐንኽዎ ስዳን እዩ ሕልብ ልነብኣይ። 5 ዓመት ክንቅመጥ ከለና ፍቓዱ ይኹን ንመድሃኒኣለም። ኣሜን። ፍቓድ ናይ መድሃኒኣለም እዩ። እና ውል እስኺ ተዳልይኒ ኣለኺ ጆቴ ጆቴ ትብለኺ ትብለኻ። ኣነ ንብዙሕ እየ ልሓስብ ዝበልኩ፣ ብስም ንወለድካዮ፣ ብስም ልሓዘልካዮ ይኾነ ቀጭን ኣብ ለጭሊጨኒ ኢኹም ንዛይድ እንመርሲ። ተረዲእካ? እንጽገረዳ ኣብ ለጭሊጨኒ ኢኹም ደቀይ፣ ናብ መድሃኒኣለም ደቀይ፣ እግዚኣብሄር ልሃበኒ መድሃኒኣለም ደቀይ። ኩሉ ናይ ዓለም፣ ኩሉ ጻዕዳ ይኹን ጸሊም ይኹን ናየ ውላድ እዩ። ካማየ 9 ወርሒ ጠኒሳ፣ ሓዛን ሓዛን ኢላ ተጨኒቓ ስለ ትወልድ፣ ኩሉ ውላደ እዩ ላየ። ከመይ በለኒ ደቂ። ኣሜን ቡደይ መዓረይ። ወጣት ተሊኡ፣ ውላድካ ተሊኡ፣ ተሓመምካ የለዓለካ፣ መኪና ገይሩ ይወስደካ፣ ተኣረካ ይድንግጸልካ፣ ተጠመኻ ይዕንግለካ። ቅድሚ ኣነ ወስላቲት ከይትብሉኒ እምበይ፣ ኣነ ደጊመ ደጋጊመ ቅድሚ ወጣተይ ይግበረኒ። ወጣተይ ልዓዲ ይምለስኩም፣ መርዓኹም የርእየኒ፣ ክርስትናኹም የርእየኒ። ብትኽክል ምግናን ይኾን። ኣነ ይበኪ እየ፣ ብዘይ ቀልዓለም ይበኪ እየ፣ ለዋህ እየ፣ ኣፈይ ኢለ ተምፂኡኒለ ያው ተፃራፊት እየ፣ ግን ለዋህ እየ ኣነ። ክትንክፍለይ ደሊ፣ ሰብ ክትንክፍለይ ደሊ፣ ዝተንከፈኒለ ያው። ግን ኣነ ዕሚቕ ሰብ እዚ ይኹን እየ። ውላደ እዩ፣ ኩሉ ውላደ እዩ። ተረዲእካ? ውላደ እዩ። የማን ጸጋም ለሎ ኣርኣያ ስላሴ ዝፈጠሮ ናየ ውላድ። ግድን ዝወለድካዮ ኣይኮንካን። ናይ መንፈስ ቅዱስ መድሃኒኣለም ልሃባኒ እዮም። ተመልከትዎ፣ እዚ ተሸሊመ እኒኦ። ተመልከትዎ፣ እዚ ተንጸባሪቐ እኒኦ። እና ናይ ጽጌረዳ ሓፍተይ ክልተ ቅያር ጥልፊ ኣሎ። ጌትሸየ በዛ ላይ ኣብዚኣ ጥቕስ ከብል ጌትኦም ወደይ ብጣዕሚ ካብ ስልኪ ርሒቕካኒ ኢኻ። ምስ ጽጌረዳ ኣራኽበኒ። ጆቴ ጆቴ ተበልኩለ ኣይትቕና። እዚ ስለ ለፋለጠኒ እየ ጆቴ ጆቴ ኢለ። ከም ጆቴ እስኻ ተፋሊጥካ፣ ከምቲ ናይ ጆቴ ከምዚ ክሽለም ብናትካ ከሐጉሰኪ እየ። ስጋ ኣባቴ ኣነ ከሐጉሰኪ እየ። ቀልዲ እዚኣ ብናይ ዓለማት ማለት እዩ። ዓለም ኣነ ኣየናይ ምህርቲ ኮይነ፣ ኣየናይ ፈላጥ ኮይነ እና ተመልከተይ ዓበይቲ ኣናእሽተይ ዘለኹም ብጣዕሚ እየ ዘድንቐኩም ዝፈትየኩም። ኣነ ዘይረአ ትምህርቲ የብለይ፣ ግን ብጣዕሚ እየ ዝፈትየኩም ዘድንቐኩም። ኣነ እንታይ እየ ባ ክንድዚ ንኣየ ዝፈትኹም ንሲ ብምንታይ እየ ክገልጸልኩም? መድሃኒኣለም ፍትው የብልኩም። ኣሜን፣ ኣሜን፣ ኣሜን። ያው ኣሜን። ኣቡደይ ማዕረ፣ ያው ቤተሰብ ኣቡደይ ብጣዕሚ እያ ተመስግነኩም ላይ ኣውደ ዓመት ምስቲ ምዃን እስቲ መርቕልና ኣብኡ እናሃለኸ ኣቡደይ ማዕረ። ምረቓ፣ መርቕና። ምረቕና ዓለም ሰላም ይግበረልና። ኣሜን። መድሃኒኣለም ብሃይለ ስልጣኑ ብመለኮት ብኢደ ጥበቡ ብመስቀሉ ገይሩ ብደቂቃ ሰዓት ገይሩ ዝፅጉሞ ነገር የለይ እሞ ሰላም ይግበረልና። ኣሜን። ንላዕሊ ንታሕቲ ክንተሓላለፍ ከም ናይ ቀደምና፣ ንላዕሊ ንታሕቲ ክንተሓላለፍ ከም ቀደምና። ኣታ እስኻ እዚ ኢኻ፣ ኣታ እስኺ እዚ ኢኻ ኣየብለና። ኣሜን። ሰብ ዝፀልኦ ፀባይ ለ ኣይሃበና። መድሃኒኣለም ሰብ ዝፀልኦ ፀባይ ኣይሃበና። ኣሜን። መንፈሳዊ ቅዱስ ዝፈትዮ ብትእዛዙ የኺደና፣ ብትእዛዙ የርግፀና፣ ብሱ ዝሓሰቦ የርግፀና ኢለ እየ ዝብል። ኣሜን። ንኩሉ ዓለም፣ ንኩሉ ልቀይሕ ልፀሊም ልነዊሕ የበልኩ፣ ንኩሉ ዓለም በረኻ ለለዉ እንስሳታት ተይተረፈ ለኡ ዝፅግሞ ነገር የለን። መድሃኒኣለም ሰላም ይግበረልና ይበሃል። ኣሜን፣ ኣሜን። ብሌኒ ኸታይ ሱቕ ኢልክስ ካብ መጨረሻ ተናገርስ። ተውግዐኒ ቁም ነገር ለለዎ ወግዒ እየ። ኣዎ፣ ያው ቤተሰብ ማዘር ሃም ዝበለትኩም እዩ። ሰላም ይግበረልና። ለኣና ለዚ ዓመት እዚ ዝተባረኸ ይግበረልና። ኣሜን። ያው ሎማዓንቲ እዚ ላም ምሳሕና ድና ህመይ? እዚ ላም ምግቢ ንቕራሕ። ቤተሰብ ለ ንቓደም በሉ ያው ንብለና ኢና። ዝሮ ግን ብሩኽ ኣውደ ዓመት ይግበረልና። ኣሜን። ብሌኒ ኢለ ፅሕልና። እሺ። ፈረሰኛ ላይ ኣባወራ ዋ ስነ ስርዓት። ተማርፅ ማ ይግበል። ነ፣ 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 ኣባወራ እንዲያ ነና ዝገዛስ። ዋ፣ መን ሓላፊ ፈረሰኛ ብዙገር። ኧረ ስርዓት ግበር፣ ለሎ እዩ ንቕረብ። ለሎ እዩ። እዚ ኣምባገነን ነገር ንብሎ እዚ፣ ተረዲእካ? ነ፣ ነ፣ ሰብኣይ እንዴ ብዙ ትገብሩ። ሰዋ፣ ስምዐኒ ዶ? ሓደ ወጣት ንእሽቶ ኢኻ፣ ዝየ፣ ዝየ ክትብል የብልካይ። ኣባወራ ዲኻ እስኻ ፈረሰኛ ትብል? ኦ፣ ፈረሰኛ፣ ሰብኣይ እንዴ ና ዝገዛ። ዋ፣ መን ኢሉ እኮ መን ሓላፊ በቃ መርሓ ድሩ ልዝዮ እኮ ተዳልላሉ ልዝዮ። ንሕና ብብልዒ ምድላው የለ፣ ይኸው ቀሪበለ ስጋ፣ ይኸው ርግኦ ቀሪቡ እኒኦ፣ ይኸው ፅራይ ቀሪቡ፣ እዞም ደቂ መንፈስ ቅዱስ ለሃበኒ፣ መድሃኒኣለም ለሃበኒ። ደቀይ ዘቕረብኩምለይ ነጭ ይበል። ኩሉ ይፈቱ እየ። ያው ቤተሰብ ከዚ ላብ ምግብና ኢና። ኮፍ ለብለይ ነይሩ። ሎማዓንቲ ብጣዕሚ ደስ በሃሊ ኣውደ ዓመት እኒአ። ብጣዕሚ። ግን ቅንኢ ኣይሓዝካ። ችግር የብሉ። ኣይ ነና ኣነ እኮ መንፈሳዊ ቅንኣት ከይ ኣዳስ ኢልካ ቅንኢ ይኹን ካብ ዜሮ መንፈሳዊ ቅንኣት ወደኒ ሃሙ እዩ እምበይ ቡደይ ማዕረይ ካሊእ ይኹን። ዝሮ ግን ኣነ እዚኣ ናጋ ቤተሰብ ካሊእ ቪድዮ ክሰርሐልኩም እየ። ናይ ባዕለይ ናብ ውሽጢ እኒኦ ለውግዐሉ ሰዓት እዚ ናብ ኣውደ ዓመት እዩ ቦትኡ ሰዓት ስለ ለይኮነ። ዝሮ ሐዚ ላብ ምግብና ብስም ስላሴ ዝተባረኸ ነዚ እየ እኮ ፈረሰኛ እየ ለለኹ። እዚ ኣነ እየ ባረኽ እኒኦኹ። ፈረሰኛ ኣይትብሊ ሰብ። እሺ ሰብ ልቐረበልካ ኢኻ ትበልዕ። ተረዲእካ? እንኳን ፃዕዳ ጣፍ፣ እንኳን ስጋ ደርሆ፣ እንኳን ፅራይ፣ ተረዲእካ? ዘሎ መንፈስ ቅዱስ ዝሃበካ ዘሎ እዩ ዝብላዕ ዝወደይ። ዝየ ዝየ ኣይበሃል። ንብላዕ። በሉ። ያው ፋሚሊ ሐዚ ላብ ምግብና ስለኾና ብካሊእ ቪድዮ እስካብ ንመፀኩም ሰላምኩም ብዝሕ ዝሕ የለና። ቻው፣ ርሑስ በዓል ኣውደ ዓመት ይግበረልና። ኣሜን። ቻው። ያ ፋሚሊ ርሑስ በዓል ፋሲካ ይኹነልኩም። ያ ብካሊእ ሓሪ ቪድዮ ክሳዕ ንመፀኩም ሰላምኩም ብዝሕ ዝሕ ትርፍርፍ የለልና። ኣሜን። ቻው ቤተሰብ።